ብሓባር ምጉዓዝ። ኩሉ መልሲ ዘለዎ ሰብ የለን። ብዘይ ናይ ድኽመት ህሞታት ዝነብር ሰብ እውን የለን። ኩላትና ትርጉም ንደሊ ኢና። ሓደ ሰብ "ተረዲኤካ ኣለኹ" ክብለካ ከሎ ካብዚ ዝጥዕም ቃል የለን። ነቲ መንገዲ በይንኻ ክትከይድ ኣየድልየካን እዩ። ሓደ ሓደ ግዜ መንገዲ ትመርሕ፣ ሓደ ሓደ ግዜ ንኻልእ ሰብ ትስዕብ፣ ሓደ ሓደ ግዜ ንሓጺር እዋን ደው ትብል። እዚ ድማ ጸገም የብሉን። ብሓባር ምጉዓዝ ማለት ኣብ ዘድልየሉ እዋን ነንሕድሕድካ ምትሕግጋዝ ማለት እዩ። ነንሕድሕድካ ድማ ንኸተተንፍስ ቦታ ምሃብ ማለት እዩ። ንሱ እዩ ሰብ ዝገብረና። ሰሰናዩ። እንተፈቲኹምና ኸኣ ሳብስክራይብ፣ ላይክ፣ ሼር ኣይትረስዑ። ርእይቶኹም ወይ ኮሜንት ከኣኒ ኣብ ታሕቲ ግደፉልና። ጠጥዑሙ ንዓኹም።